ኣብ 2023 ኩናት ከጋጥመሎም ዝኽእል ተኣፈፍቲ ቦታታት ካልኣይ ክፋል ሬድዮ ኤረና ናጻ ድምፂ ኤርትራውያን ሳልሳይ ኢራን አንጻር መንግስቲ ዝዓለመ ሰፊሕ ናይ ተቃውሞ ሰልፍታት መንግስቲ ዝጥቀመሉ ዘሎ ሓይሊ ዝተሓወሶ ግብረ መርስን ንሩስያ ኣጽዋር መቕራብን ገለ ካብቲ ኣብ ልዕሊ እቲ ዝነበረ ናይ ኒኩለር ጉዳይ ንኢራን ካብ ዝሓለፈ ዕቁዳት ንላዕሊ ካብ ዓለም ከም እትንጸል ገይርዋ ኣሎ። አንጻር መንግስቲ ዝግበር ዘሎ ናይ ተቃውሞ ሰልፍታት ድሕሪ እቲ ብቐጠልያ ምንቅስቓስ ዝፍለጥ ኣብ 2009 ዝተላዓለ ምንቅስቓስ ንእስላማዊ ስርዓት ናይታ ሃገር ስጋት ኮይኑ ይርከብ። ብደቂ ኣንስትዮ ዝምርሑ ብዓሰርተታት ኣሽሓት ዝቑጸሩ ተቃወምቲ ብግዴታ ሕጃብ ምኽዳን ክተርፍን ሓፈሻዊ ወጽዓ ክብቅዕን ብምጽዋዕ ንጎደናታት ቴህራን ከናውጽኦ ካብ ዝጅምሩ ሒደት ኣይቕጸሩን። መንግስቲ ኢራን ነተቃውሞታት ምቁጻር ጎነጽ ብምጥቃም ብኣማይ ዝቑጸሩ ሰልፈኛታት ከም ዝቐተለ ማዕከና ዜና ምዕራብ የጋውሓ። ኣብ ልዕሊ ንሓይልታት ጸጥታ መጥቃዕቲ ፈጺሞም ዝበሎም ሰልፈኛታት ብሃታሃታ ናብ ቤት ፍርዲ ብምቕራብ ናይ ሞት ፍርዲ ትቐጽዕ ከም ዘላ ዘርእዩ ዝተፈላለዩ ናይ ሰብኣዊ መሰላት ትካላት ይኸሱ። እስላማዊ መንግስቲ ኢራን ነቲ ካብ ተማሃሮን መንእሰያትን ዝገጥሞ ዘሎ ሰፊሕ ምልዓል ከም ብናይ ደጋ ሓይልታት ተመዊሉ ዝግበር ዘመታታት እዩ ዝቖጽሮ። እቲ ዝዓበየ ብድሆ ኢራናውያን መንእሰያት ደገፍ ኣብ ማእከላይ ደርቢ ዝነብሩ ኢራናውያን ምርካብ እዩ። ምስ ሰልፈኛታት ዝደነገጹ ንጎነጻዊ ግብረ መልሲ ናይ መንግስቲ ወይ እውን ሱርበታኻዊ ለውጢ ግን ፍርሒ ዘለዎም ኢራናውያን ተረኦም ኣብ ምምጻእ ለውጢ ዕዙዝ እዩ። ከምኡ ስለ ዝኾነ ድማ እዩ ኣብ ኢራን ዘሎ ስርዓት ብዝካየድ ዘሎ ተቃውሞታት ክሳብ ሕጂ መንበረ ስልጣኑ ዘይተነኻነኸ። እዚ ማለት ግን ሓይሊ ብምጥቃም ዝብተን ዘሎ ሰልፍታት ኣብ ሕብረተሰብ ኢራን ዘሎ ዓሚቕ ምዕዘምዛም ዘርኢ እዩ። ካልእ ንኢራን ንነዊሕ ምስ ምዕራባውያን ከሳሕብ ጸኒሐ ጉዳይ እንተሎ ጉዳይ ምፍራይ ኒኩለር እዩ። ነቲ ኣብ 2015 ዝተኸተመ ውዕል ኒኩለር ደጊምካ ናይ ምብርባር ስጉምታት ኣብ መስከረም ናይ ዝሓለፈ ዓመት ከም ዝደስከለ ይዝከር። ናይ ኒኩለር ምፍራይ ዓቕሚ ኢራን ኣብ ዝሓለፈ ዓመታት ዓብ ዝላ መዝጊቡ ዩራኒየም ናይ ምብዛሕ ዓቕሚ እውን ጐልቢቱ ብኽፍሊ ኣህጉራዊ ማዕከን ኒኩለራዊ ጸዓት ዝግበር ምቁጽጻር እውን ካብ ዘቋርጽ ሒደት ኣይገብረን። ስለዚ ድማ ኣሜሪካን መሻርክታን ንነዊሕ እዋን ከየጋጥም ዝተማወታሉ ሓደው ኢራን ኒኩለራዊ ኣጽዋር ክትውንን ሓደው ከዓ ኒኩለራዊ መሳለጥያታት ኢራን ብወታደራዊ ሓይሊ ምዕናው ዝብል ቀራና ምርጫ ጊዜኡ ዝኣኸለ ይመስል። ሃገራት ምዕራብ ኣብዚ ሕጂ እዋን ዘለወን ቀዳማይ ምርጫ ነቲ ኣብ ጥቅምቲ 2023 ዘብቅዕ ናይ ባላስቲክ ሚሳይል እገዳ ምንዋሕ እዩ። እዚ ምስ ዝገብራ ንኢራን ካብቲ ኒኩለራዊ ኣጽዋር ካብ ናይ ዘይምብዛሕ ውዕል ከተንሰሓብ መንገዲ ክጸርገላ ከም ዝኽእል ይእመት። ብተወሳኺ እውን ኒኩለራዊ መሳለጥያታት ኢራን ብወታደራዊ ሓይሊ ካዕንውኦ ድንዕ ዝብላ ዘለዋ እስራኤልን ኣሜሪካን ባብ ዘርሑ እዩ። ዝኾነ ኣብ ልዕሊ ኢራን ዝግበር መጥቃዕቲ ኢራን ኣብቲ ዞባ ኣብ ዝርከብ ዕላማታት ኣሜሪካ ብምጥቃዕ ግብረ መልሲ እንተሂባትሉ ነቲ ዞባ ናብ ዝኸፍአ ናይ ጥፍኣት ተኻይላ ምሽማሙ ኣይተርፎን። ንተቃወምቲ መደበር ቴሌቭዥን ብምምዋል ዕግርግር ኣብ ኢራን ንምስዋር ትሰርሕ ከም ዘላ ብኢራን እትኽሰስ ስዑዲ ዓረብ ቀዳመይቲ ዕላማ ቴህራን ናይ ምዃን ተኽእሎኣ ልዑል እዩ። ኣብ እስራኤል ኣብ ስልጣን መጺ ዘሎ የማናዊ መርገጺ ዝኽተል መንግስቲ ነዚ ከም ወርቃዊ ዕድል ተጠቂሙ ነቲ ዝግበር ኩናት ክጽንበሮ ዘሎ ተኽእሎ ቀሊል ኣይኮነን። እዚ ወጣሪ ኩነታት ንኽፍታሕ ናይ ዲፕሎማሲ ማዕጾ ኮፈት ክኸውን ኣለዎ። ኣብዚ ሕጂ እዋን ምስ ንሩስያ ኣጽዋር ብምቕራቡን ሰልፈኛታት ብጎነጽ ክኽልክል ብምፍታኑን ምስ ምዕራብ ተባቲኹ ዘሎ መንግስቲ ኢራን ምዝታይ ነቲ ስርዓት ዳግም ህይወት ክሰውዓሉ ምዃኑ ተቓምቲ ወገናት ፍርሖም ካብ ምግላጽ ኣይተቖጠሙን። እዚ ኣብ ቦትኡ ኮይኑ ኒኩለራዊ ንጥፈታት ኢራን ከስዕቦ ዝኽእል ዕንወት ኣብ ግምት ኣቲኻ ዘተ ምስ ኢራን ዝበለጸ ኣማራጺ ምዃኑ ብዙሓት ይሰማምዕሉ። ኣብዚ ሕጂ ዘሎ መርገጽ ናይዘን ሃገራት ኣብ ግምት ኣቲኻ ኣብ ስምዕ ክብጻሕ ዘሎ ተኽእሎ ትሑት እዩ። ክሳብ ንሓፈሻዊ ዝርርብ ዝምችእ ጊዜ ዝመጽእ ክልቲኦም ወገናት ብዛዕባ ቀይሕ መስመር ናይ ሓድሕዶም ክርድኡን ንዑ ፈሊጦም ድማ ጥንቃቐ ክገብሩን ይግባእ። ራብዓይ የመን ኣብ ዓለምና ጠንቂ ዝዓበየ ሰብኣዊ ቅልውላው ዝኾነ ኩናት የመን ዝተረስዐ ይመስል። ኣብ መያዝያ መንጎ ዕጡቓት ሕትን ብሃገራዊ ማሕበረሰብ ተፈላጥነት ዘለዎ መንግስቲ የመንን ዝተፈጸመ ስምምዕ ምቁራጽ ተጻብኦታት ኣብ ጥቅምቲ ክጠሓስ ተራእዩ። ሽዑ እኳ ኩናት ብወግዕ እንተዘይጀመረ ክልቲኦም ወገናት ንመጠነ ሰፊሕ ኩናት ይዳለዉ ከም ዘለው ዝተፈላለዩ ምንጭታት ሕብሩ። ውድብ ሕቡራት ሃገራት ሸምገሎ ስምምዕ ካብ 8 ዓመት ናይ ኩናት ነውፂ ሃንደበት መስተርሆት ዝፈጥር እዩ። ኣብ ታሕሳስ 2021 ዕጡቓት ሕቲ ንዝበዝሕ ክፋላት ሰሜን ምዕራብ የመን ብምቁጽጻር ናብ ሙሉእ ዓወት ዝገስገሱ መሲሎም ንኸተማ ማህሪብን ኣብ ከባቢያ ዘሎ ናይ ነዳድን ጋዝን መጻረዪ መሳለጥያታት እንተዝቆጻጸሩ ሰፍ ዘይብል ፋይናንሳዊ ኣታዊ ብምኽዕባት ነቲ ኣብ ሰሜን ክህሉ ዝኽእል ውግእ ብቐሊሉ ተዓዊቶም ነቲ ፕረዚደንት ሃደ ዓበድ ሮቦ ማንሱር ሃዲ ዝምራሕ መንግስቲ ብቐሊሉ መኣለይዎ። እንተኾነ ግን ገስጋሶም ብሕቡራት መንግስታት ዓረብ ዝድገፉ ዕጡቓት ክቖፂዎ ኽኢሎም ኣብ ጥሪ 2022
ካብ ስትራቴጂካዊ ከባቢታት ከተማ ማህሪብን ከባቢያን ተደፊኦም ዝወፅዑ ዕጡቃት ሕቲ ንግብረ መልሲ ስዕረቶም ንሳዑዲ ዓረብ ብሚሳይል ንኢማራት ዓረብ ድማ ብናይ ድሮን መጥቃዕቲ ተሳሂሎምን ድሕሪኡ ግን ውግእ ዩክሬን ሕፅረት መግቢ ስለ ዘሰዓበ ንኽልቲኦም ወገናት ብማዕረ ጸሊዎም ንዕኡ ስዒቡ ዝመፀ ናይ ጃላነት መድረኽ ድማ ንዘተ ሰላም ዝኸውን በሪ ኸፊቱ ኣብ ሚያዝያ ናይቲ ዓመት ውድብ ሕቡራት ሃገራት ኣብ መንጎ ዕጡቃት ሕትን መንግስቲ የመንን ንኽልተ ወርሒ ዝጸንሕ ናይ ቶክሲ ምቁራጽ ስምምዕ ዕላወ ገይሩ በቲ ውግእ ዝደኸመት ስዑዲ ዓረብ ነቲ ውዕል ደገፋ ክትህብ ተራእያ ገለ መዓልታት ድሕሪ ዝውዕል ፕሬዚደንት ሃዲ ካብ መዝነቱ ወሪዱ ብስዑዲ ዓረብን ኢማራትን ዝተመርጸት 8 ዘኣባላታ ፕሬዚደንታዊት ባይቶ መሪሕነት ድማ ተተኪዩ ነዚ ጊዜያዊ ስምምዕ ስዒቡ ንኹሉ ዝሓቁፍ ስምምዕ ክትግበር ዝነበረ ትጽቢት ባኺኑ ተሪፉ ድሕሪ ናይ ክልተ ግዜ ምንዋሕ ዕጡቃት ሕቲ መንግስቲ ንሰራዊቶም ደሞዝ ክኸፍሎም ድሕሪ ምጥላቦም እቲ ውዕል ኣብ መጀመርያ ጥቅምቲ ፈሪሱ ቀጥታዊ ረስሚ ኣብ መንጎቶም ክልተ ሓይልታት እኳ እንተዘይቀጸለ ኣብ መንጎ ክልቲኦም ዘሎ ወጥሪ ግን እንዳዛየደ ይኸይድ ኣሎ ሕቲ ናይ መጠንቀቕታ ሰመይዎ መጥቃዕታት ናብ ጊዜያዊ መንግስቲ የመን ዝቋጻጸሩ ቦታታት ዘሎ ናይ ነዳድን ጋዝን መሳለጣታት ምውንጫፍ ኣይገደፉን ንሳቶም ኣባላቶም ደሞዝ ምስ ዝኽፈሉን ካብ ሽያጥ ነዳዲ ዝተረኽበ ኣታዊ ብፅሒቶም ምዝረኽቡን መሸጣ ነዳዲ ከቐጽል ከም ዝኽእል ይዛረቡ ከም ግብረ መልሲ ናይዚ ጊዜያዊ መንግስቲ የመን ናብቲ ሕታውያን ዝቋጻጸሩ ወደብ ሕዶያዳ ናይ ቀይሕ ባሕሪ ምእታው ክኽልክሉ መደብ እኳ እንተነበሮም ስዑዲ ዓረብ ግን ንመደቦም ዶ ኣቢላቶ ተኽእሎታት ሓድሽ ኩናት ኣብ ዝለዓለ ጫፍ በፂሕ ኣሎ ካብ ናይ መጻረርቶም ዝሕይል ሰራዊት ከም ዘለዎም ዝኣምኑ ገለ ኣካላት ናይ ሕቲ መጥቃዕቲ ናይ ምብጋስ ድላይ እኳ እንተሃለዎም ፋይናንሳዊ ዓሞም ሲሑን ሰራዊቶም እውን ተዳኺሙ ኣሎ ከም ኣማራጺ ምስ ስዑዲ ዓረብ ኣብ ምኽፋል ደሞዝ ብምርዳእ ነቲ ጊዜያዊ ተኽሲ ደው ናይ ምባል ውዕል ብምንዋሕ ነቲ ካብኡ ዝረኽቦ ግዜን ገንዘብን እንዳግመ ምውድዳብ ክጥቀምሉ ከም ዝኽእሉ ይግመት ገለ መራሕቲ ሕቲ ሃገረ ስዑዲ ዓረብ ካብ ኩናት የመን ጠቕሊላ ወፅያ ሕቲ ከም ዓብላላ ሓይሊ ኣብ የመን ኣፍልጦ ክትህቦ ዝጠልብ ኣጠቓላለ ስምምዕ ክፍረም ዝጠልቡ ኣለዉ ከምዚ ዓይነት ስምምዕ ግን ረብሓ ኣንጻር ሕቲ ዝኾኑ ዝተፈላለዩ ዕጡቃት ሓይልታት ስለ ዘግልል ንየመን ናብ ዓዘቕቲ ሓድሽ ኩናት ከምርሓ ይኽእል እዩ ዋላ እውን ስዑዲ ዓረብ ካብ ውግእ የመን ትውፃእ ሕታውያን ከምቲ ጣሊባን ብቐዲሉ ድሕሪ ምውፃእ ኣሜሪካ ንኣፍጋኒስታን ዝተቋጻጸራ ንየመን ክቋጻጸርዋ ከጸግሞም እዩ እቲ ዝበለጸ መራጺ ጊዜያዊ ናይ ተኽሲ ስምምዕ ተናዊሑ ኩሎም ሓይልታት ናይ የመን ዝሳተፍዎ ብውድብ ሕቡራት ሃገራት ዝምራሕ ዘተ ሰላም ምዝካየድ እዩ ዕጡቃት ሕቲ ካብ ኢራን ዝረኽቦ ዘይተኣድነ ደገፍ ኣቦቱ እናሃለወ ከምዚ ዓይነት መስርሕ ክዕወት ዘይሕሰብ እዩ 5 ኢትዮጵያ ሓደ ካብቲ ኣብ ዓመተ 2022 ዝተረኣዩ ደማውያን ውግኣት ኣብ ሰሜን ኢትዮጵያ ዝነበረ እዩ ክልተ ካብቶም ቀንዲ ተጻረርቲ ዝኾኑ ንፖለቲካ ኢትዮጵያ ን27 ዓመት ዝመርሕ ህወሓትን ብኣባ ኣሕመድ ዝምራሕ ፌደራላዊ መንግስትን ኣብ ሕዳር 2 ኣብ ፕሪቶርያ ደቡብ ኣፍሪካ ናይ ምኩራዝ ተጻብኦታት ስምምዕ ቀቲሞም ድሕሪ 10 መዓልታት ኣብ ናይሮቢ ኬንያ ደጊሞም ብምርኻብ ንትግባረ ስምምዕ ፕሪቶርያ ብዝምልከት ተላዚቦም እንተኾነ ግን እቲ ልዑል ትጽቢት ዝተነብረሉ ስምምዕ ተኣፋፊዩ ዘሎ ንምፍታሕ ዕጥቂ ህወሓትን ምስሓብ ሰራዊት ኤርትራን ዝምልከት ኣገዳሲ ሕቶታት ክሳብ ሕጂ መልሲ ኣይረኸበን ኣብ ጥቅምቲ 2020 ሓይልታት ትግራይ ኣብቲ ክልል ኣብ ዝነበረ ወተሃደራዊ ዕላማታት ፌደራላዊ መንግስቲ መጥቃዕቲ ድሕሪ ምፍጻሞም ዝተላዕለ ኩናት ትግራይ ኣብ ዝሓለፈ 2 ዓመታት ሓይሊ ሚዛን ካብን ናብን ክዘብል ተራእዩ ኣብ መጋቢት 2022 ዝነበረ በይናዊ ምቁራዝ ተኽሲ ንእሽተይ ትንፋስ ዝመለሰ እዩ ነይሩ ኣብ መወዳእታ ነሓሰ ተጣሒሱ ውግእ ምስ ጀመረ ግን ሓይልታት ፌደራል ኣምሓራን ሰራዊት ኤርትራን ብሓባር ንሰራዊት ትግራይ ከሰንፍዎ ተራእዮም ሰብኣዊ ክሳራ ኩናት ትግራይ ኣዝዩ ዘሰንብድ እዩ ብመሰረት ገምጋም ዩኒቨርስቲገንት ናይ ቤልጅየም ክሳብ ነሓሰ 2022 ኣብ ዝነበረ እዋን ካብ 365 ክሳብ 600,000 ዝግመቱ ሲቪላውያን ብሰንኪ ኩናት ትግራይ ዝተታሓዘ ጠንቅታት ሞይቶም ድሕሪ ነሓሰ ዝተወልዐ ኩናት ነቲ ቁፅሪ ብዕስፍታት ወሲኽሉ ክኸውን ከም ዝኽእል ግመት ኩሎም ኣብቲ ኩናት ዝተሳተፉ ወገናት ኣብ ልዕሊ ንጹሃን ዜጋታት ሰፍ ዘይብል ግፍዕታት ከም ዝፈጸሙ ዝተፈላለዩ ወገናት ይኸሱ ኣብ ዝሓለፈ 2 ዓመታት ፌደራላዊ መንግስቲ ንትግራይ ብምኽዳን ከም ምግብን መድሃኒትን ዝኣመሰሉ ኣገደስቲ ነገራትን ከምኡውን ኣገልግሎታት ቴሌኮሙኒኬሽን ኤሌክትሪክን ባንክን ነታ ክልል ሓሪምዋ ነይሩ ስምምዕ ፕሪቶርያ ንኣባ ኣሕመድ ዓወት እዩ መራሕቲ ትግራይ ፌደራላዊ መንግስቲ ናብ ንቡር ክምለስን ኣብ ውሽጢ ወርሒ ብሮቶም ከውርዱ ተሰሚዖም ኣዲስ ኣበባ ብወገና ንህወሓት ካብ መዝገብ ግብረ ሽበራ ከተውፅኦን ኣብቲ ክልል ተነቢሩ ዝነበረ ክርደና ደው ከተብሎ ተሰሚዓ ኣብ ናይሮቢ መራሕቲ ሰራዊት ኢትዮጵያ ንዕጥቂ ምፍታሕ ብዝምልከት ሉዙብ ኣማራጺ ሒዞም ቀሪቦም እቲ መደብ ምርካብ ዕጥቂ ሰራዊት ትግራይ ጎኒ ጎኒ ምስሓብ ኣብቲ ክልል ዝርከቡ ሓይልታት ክልል ኣምሓራን ኤርትራን ዝብል እዩ ድሕሪ እዚ ናብቲ ዞባ ዝኣቱ ሰብኣዊ ረድኤት ብዕፅፊ ክውስኽ እንከሎ ኣገልግሎታት ባንክን ኤሌክትሪክን ኣብ ገለ ክፋላት ናይ ትግራይ ዳግም ስርሖም ጀሚሮም ይርከቡ
ኪኖቲ ጸኒዕ ዘሎ ምቁራት ተጻብኦታት ብዙሕ ተንጠልጢሎም ዝተረፉ ጉዳያት ኣለዉ። ናይ እጀታይ ሕቶ ናይቲ ኣብ ምዕራብ ትግራይ ዝርከብ ብወልቃይ ዝፍለጥ ስቡሕ ናይ ሕርሻ መሬት ግጭት ከይለዓል ዘይፍራሕ ኣይኮነን። ኣብ ኪናት ትግራይ ኣብ ጎኒ ፌደራላዊ ሰራዊት ብምስላፍ ዓብ ተራ ዝተጻወቱ ሰራዊት ኤርትራ ካብ ትግራይ ክሳብ ሕጂ ሙሉእ ብምሉእ ኣይለቐቐን ዘሎ። ሰራዊት ህወሓት ከበቲ ኣጽዋር ኣረኪቡ ኣይወደን። ዝተፈጸመ ስምዕ ብመሰረት ዝተመደበሉ ናይ ሰለዳ ትግባረ ኣብ ባይታ ኩውን ክኸውን ኩሎም ሓይልታት ብምውሃድ ክሰርሑ ይግባእ። እቲ ዝዓበየ መንድዓት ናይ ስምዕ ሰላም መሳኒቲ ኣቢ ኢሳያስ ኣፈወርቂ እዩ። ኣብ መንጎ ኣብን ኢሳያስን ኣብ 2018 ዝተኸተመ ስምዕ ሰላም ኣብ መንጎ ክልቴን ሃገራት ዝነበረ ወጥሪ ንኸዓርፍ ዓብ ተራ እኳ እንተተጻወተ ነቲ ድሒሩ ኣብ ትግራይ ዝተኻየደ ተሳትፎ ኤርትራ መንገዲ ዝጸረገይ ኣቢ ምስ ትግራይ ኣብ ዝገብሮ ኩናት ዕዉት ኮይኑ ወፂ ኣሎ። ካልእ ኩናት ንኸይዘርእ ግን ንሕወሓት ኣብ ፖለቲካዊ ኢትዮጵያ ዘእንግደሉ መድረኽ ክፈጥር ኣለዎ። ኣብ ጊዜያዊ ምምሕዳር ትግራይ ወይ እውን ገለ ክፋል ሰራዊት ትግራይ ኣብ ከም ዘባዋ ሓይሊ ወይ እውን ናብ ፌደራላዊ ሰራዊት ዝጽንበርሉ መንገዲ ምስ ዘናዲ ዘላቒ ሰላም ኣብ ምስፋን ተራኽብሉወይ ምዝ ተታሓይዙ ዝመጽእ ዝዓበየ ሕቶ ኣቢ ነቲ ህወሓት ከይጠፍአ ሰላምን ርግኣትን ናይ ቀርኒ ኣፍሪካ ከም ዘይረጋገጽ ዝኣምን ኢሳያስ ነዚ መደብ ብኸመይ ከእምኖ እዩ ዝብል ሕቶ እዩ። ሬድዮ ኤረና ሻድሻይ ዴሞክራሲያዊት ሪፐብሊክ ኮንጎን ዓበይቲ ቃላያትን ብኤም 23 ዝፍለጥ ብሩዋንዳ ከም ዝድገፍ ብውድብ ሕቡራት ሃገራት ዝንገረሉ ኣብ ኮንጎ ዝነጥፍ ዕጡቕ ጉጅለ ኣብ ምብራቓዊ ክፋል ናይቲ ሃገር ማዕበላዊ መጥቃዕትታት ብምክያድ ንሰላምን ርግኣትን ናይቲ ዞባ ዘሪግዎ ኣሎ። ኣብ ኮንጎ ዝተወልዐ ግጭት ብኣሽሓት ዝቝጸሩ ዜጋታት ካብ መንበሪ ቤቶም ክማዛበሉ እንከለዉ እቲ ግጭት ኣብቲ ዞባ ናብ ዝርከባ ሃገራት ከይልሕም ስጋኣት ብዙሓት እዩ። ዕጡቕ ጉጅለ ኤም23 ዝተፈላለየ ከተማታት ተቋጻጺሩን ንርእሰ ከተማ ምብራቕ ኮንጎ ዝኾነት ጎማ ኣብ ከበባ የእቲዋ ይርከብ። ኣብ 2013 ብናይ ውድብ ሕቡራት ሃገራት ሓይሊ ዝተደፍአ ሓይሊ ኣብዚ ሕጂ እዋን ዝያዳ ካልእ እዋን ተወዲቡን ዓጢቑን ይርከብ። ናይ ቅድም ኣባላት ሰራዊት ኮንጎ ዝነበሩ ተወለድቲ ቱትሲ ዝኾኑ ሓደሽቲ ኣባላት ብምኽታት ብሄራዊ ረብሓታቱ ንምሕላው ይሰርሕ ኣሎ። ሃንደበት ምልዓዓል ኤም23 ውፅኢት ኣብ መንጎ ሃገራት ናይቲ ዞባ ዘሎ ወጥርን ኣብ ኮንጎ ዘሎ ዳይናሚክስን እዩ። መንግስቲ ኮንጎ ኣብቲ መዕቆቢ ናይ ጎረባብታ ሃገራት ዕጡቓት ተቋምቲ ዝኾነ ምብራቓዊ ኮንጎ ስልጣኑ ከረጋገጽ ካብ ዝጅምር ሒደት ኣይኣውፅረን። ዝሓለፈ ዓመት ፕሬዚደንት ኮንጎ ፊሊክስ ሺከዲ ንሰራዊት ኡጋንዳ ነቲ ምስላዕሽ ርክብ ከም ዘለዎ ዝገልጽ ብሕብረት ዴሞክራሲያውያን ሓይልታት ዝፈለጥ ዕጡቕ ጉጅለ ንኽዋጋእ ወግዓዊ ዕድመ ከም ዘቕረበ ይፍለጥ። ብተወሳኺ ንሰራዊት ብሩንዲ እውን ካብ መሬት ኮንጎ ኣትዩ ስርሒታት ከካይድ ቀጠልያ መብራህቲ ስለ ዝወልዓሉ ንሩዋንዳ ከም ዘቆጣዓ ይፍለጥ። ኣብ ምብራቕ ኮንጎ ቁጠባዊ ረብሓታት ዘለዋ ሩዋንዳ ንዓመታት ብዴሞክራሲያዊ ሓይልታት ንሓርነት ሩዋንዳ ዝፍለጡ ተረፍ መረፍ ናይ ኣብ 1994 ንህልቂት ሩዋንዳ ዘካየደ ዕጡቕ ጉጅለ ክሳብ ኮንጎ እናኸደት ከም ዝተዋግአት ይፍለጥ። ሽከዲ ካጋሜ ጸጋታት ኮንጎ ንኽዘምት ኤም23 ከም ዝድግፍ ይኸስስ። ኣብ ታሕሳስ ልሒቑ ዝወፀ ሰነድ ውድብ ሕቡራት ሃገራት ከም ዘነጽሮ ሰራዊት ሩዋንዳ ብቐጥታ ኣብቲ ኮንጎ ትገብሮ ዘላ ኩናት ኢዳ ብምእታው ንኤም 23 ወታደራዊ ዕጥቅን ስንቅን ብምቕራብ ከም ዝደገፈቶ ኣነጺሩ። ሩዋንዳ ንዝጠቐና ብምንጻግ ብኣንጻሩ ሰራዊት ኮንጎ ንተረፍ መረፍ ሩዋንዳውያን ዕጡቓት ቱትሲ ከም ዝድግፍ ትኸስስ። ኣብ 2023 ዝካየድ ፕሬዚደንታዊ ምርጫ ኮንጎ ነቲ ኣብ ዞባ ዓበይቲ ቐላያት ተፈጢሩ ዘሎ ቅልውላው ከጋድዶ ከም ዝኽእል ይፍለጥ። እቲ ምርጫ ንኮንጎ ካብቲ ቅድሚ ክልተ ዕቁዳት ዝነበረቶ ደማዊ ውጋዕ ሕድሕድ ናብ ካልእ ምዕራፍ ዘሰጋግር ሓድሽ ምዕራፍ እዩ። እንተኾነ ግን ኣብ ምብራቓዊ ክፋል ናይቲ ሃገር ብሰንኪ ጸጥታዊ ኩነታት ዝተቋረጸ ምዝገባ ኣድመጽትን መስርሕ መሃብ ድምፅን ንውፅኢት ናይቲ ምርጫ ብኣለውታ ከይጸልዎ ሻኡላት ናይ ብዙሓት እዩ። ሽከዲ እውን ፕሬዚደንታዊ ምርጫ ንኽዕወት ኣንጻር ሩዋንዳ ዝቐንዐ ጎስጓስ ከካይድ ከም ዝኽእልን እዚ ድማ ነቶም ኣብቲ ሃገር ዝነብሩ ህዝቢ ኮንጎ ናይ ደገፍቲ ኤም23 ምስሊ ዝቐብኦም ዘለዉ ውሕዳን ኣብ ሓደጋ ዘእቱ እዩ። ኣብ ኪንሻሳ ዓስኪሩ ዝርከብ ሩዋንዳ ዘይብሉ ናይ ምብራቕ ኣፍሪካ ወታደራዊ ሓይሊ ነቲ ኣብ ምብራቕ ኮንጎ ዝርከብ ዝተወልዐ ግጭት ንኸህድእ ዝቐረበሉ ጻውዒት ነጺግዎ። ብኮንጋውያን ተቐባልነቱ ባይታ ዘቢጡ ዘሎ 14,000 ኣባላት ዘለዎ ኣብ ጎማ ምብራቕ ኮንጎ ዝዓስከረ ናይ ውድብ ሕቡራት ሃገራት ዓቃብ ሰላም ኣንጻር ተቋምቲ ዝቐንዐ ስጉምታት ካብ ምውሳድ የድሓርሕር ኣሎ። ኣብ ክንድኡ ዞባዊት ሓይሊ ኬንያ ንዕጡቕ ጉጅለ ኤም23 ናይ ምውጋዕ ሓላፍነት ወሲዳ ኣላ። ብሰንኪ ግጭታት ንነዊሕ ዝተሳቀዩ ነበርቲ ምብራቕ ኮንጎ ሰራዊት ኬንያ ንዕጡቓት ብምድምሳስ ሰላም ከስፍነሎም ትጽቢቶም ላዕሊ እዩ። ቀንዲ ዕላማ ኬንያ ኣብ ዙርያ ከተማ ጎማ ዘለዉ ጽርግያታት ተቋጻጺርካ ንኤም23
ናብ ናይ ምቁራጽ ተጻብኦታት ስምዕ ከኣቱ ጸቕጢ ንምግባር ዝዓለመ እዩ። ብድሕሪ እዚ ናብቲ ንኹሎም ኣብ ምብራቕ ኮንጎ ዘለዉ ተቃዋምቲ ምስ መንግስቲ ኮንጎ ዝሓቁፍ ናይ ሰላም ዝርርባት ከም ዝምለስ ብምግባር እዩ። ኣብ ልዕሊ መራሕቲ M23 ብዘለዋ ጽልዋ መሰረት ተራ ሩዋንዳ ኣገዳሲ እዩ። መራሕቲ ምብራቕ ኣፍሪቃ ንዝተፈጢሩ ዘሎ ወጥሪ ንምህዳእ ክጻወትዎ ዝኽእሉ ዝዓበየ ተራ ነቲ ኣብ መንጎ ካጋሜን ሽኬድን ተኽበቲኹ ዘሎ ዲፕሎማስያዊ ፈትሊ ንኽጽገን ምዝፅዕሩ እዩ። ኣብ መንጎ ሰራዊት ኮንጎን ዕጡቓት ጉጅለን ዘሎ ምትሕባር ደው ንኽብል ምዝፅዕሩ ውፅኢቱ ፍረ ክርከቦ እዩ። ዲፕሎማስያዊ መንገድታት ምዝዕወት ግን ሰራዊት ኬንያ ኣብ ገያጽ ጎቦታት ምብራቓዊ ኮንጎ ምስ M23 ክታኮስ ክግደድ እዩ። እዚ ድማ ኣብ ምብራቕ ኮንጎ ዓስኪሩ ዘሎ ሰራዊት ዝተፈላለያ ሃገራት ናይቲ ዞባ ካብ 1990ታት ክሳብ 2000 ዝነበረ ናይ ውክልና ውግኣት ከይወስዶ ስጋት ብዙሓት እዩ። 7 ሳሕል ድሕሪ ቀርኒ ኣፍሪካን ዞባ ዓበይቲ ቀላያትን ዞባ ሳሕል እቲ ካልእ ተሃዋሲ ዞባ ኣብ ኣፍሪቃ እዩ። ኣብ ዝሓለፈ ዓመታት ሃገራት ቡርኪና ፋሶ፣ ማልን ኒጀርን ንማዕበላዊ መጥቃዕታት እስላማውያን ዕጡቓት ክምክት ኣይከኣላን። ንዓመታት ወተሃደራዊ ምትእታው ኣብቲ ዞባ ዝገብራ ሃገራት ምዕራብ ጸጥታ ናይቲ ዞባ ንምውሓስ ተጸጊመን ጥራይ ዘይኮነ ነቲ ኣብ ቡርኪና ፋሶ ማልን ብተደጋጋሚ ዝተረኣየ ወተሃደራዊ ዕልዋታት ብኸመይ ግብረ መልሲ ከም ዝህባሉ ጨኒቕዎን ኣሎ። ሕርፊ ኩለን ሃገራት ናይ ዞባ ቡርኪና ፋሶ ኣብ ተኣፋፊ ኩነታት ትርከብ። ጃሃዳውያን ዕጡቓት ን40 ሚእታዊት ኣብ ሰሜንን ምብራቕን ዝርከባ ገጠራት ናይታ ሃገር ተቋጻጺሮም ኣለዉ። ብዘይካዚ ጃሃዳውያን ኣብ ሰሜን ናይታ ሃገር ትርከብ ዓባይ ከተማ ጅቦ ንኣዋርሕ ብምኽባብ ኣብ ውግእ ተጸሚዶም ይርከቡ። እቲ ውግእ ብኣሽሓት ዝቝጸሩ ክቕተሉ እንከለዉ ኣስታት 2 ሚልዮን ህዝቢ ካብ መንበሪ ቤቱ ተማዛቢሉ። ኣብ ልዕሊ ወተሃደራውያን ክንፍታት ሃገር ዝወረደ ክሳራታት ንፖለቲካዊ ርግኣት ናይታ ሃገር ዘሪግዎ። ኣብ ጥሪ ኮሎኔል ፖል ሄንሪ ሳንዳጎ ዳምቢያ ብወተሃደራዊ ዕልዋ ስልጣን ድሕሪ ምጭምባጡ ኣብ መስከረም ብዙሕ ሽም ዘይብሉ ኢብራሂም ትራውረ ብዝተባህለ ካፒተን ተዓልዩ። ትራውረ ስልጣን ድሕሪ መሓዙ ንጸጥታዊ መሓውር ናይታ ሃገር ክቃጻጸሮ ኣይከኣለን ዘሎ። ከምቲ መራሒ ማሉ ዝተኸተሎ ንፈረንሳ ብምንቃፍን ናብ ጸግዒ ሩስያ ብምውዳንን ስምዒት ህዝቢ ከላዕዕል ይኽእል እዩ። ኣዝዩ ዘሸቕል ግን ትራውረ ጅሃዳውያን ንምቅላስ ወለንታውያን ይቖጽር ምህላዊ። እዚ ድማ ብሄራዊ ግጭት ከየጓሃር ይስጋዕ። ማሉ ብወገና ኣብ 2020-2021 ክልተ ወተሃደራዊ ዕልዋታት ኣጋጢምዋ። ኣብ ሰሜናዊ ክፋል ናይታ ሃገር መንግስቲ ድሩት ህላዊ እዩ ዘለዎ። መንግስቲ ማሊ ምስ ዳዕሽ ኣልቃዒዳ ጥዋረ ግን ኣብ 3 ግንባር ይጸሚዱ ዘሎ። ኣብ 2015 ኣብ ወተሃደራዊ መሳልል ናይታ ሃገር ቦታ ክህልዎም ዝተሰማምዑ ዕጡቓት ኣብዚ ሕጂ እዋን ከም ዝተጓነዩ የማርሩ። ስለዚ ድማ ምስ ጅሃዳውያን ብምልፋን ኣብ ልዕሊ ሓይልታት መንግስቲ ጸቕጢ ክፈጥሩ ይኽእሉ። ኣብዚ ክዝከር ዘለዎ ቅድሚ 10 ዓመት ምስ አልቃዒዳ ዝምድና ዘለዎም ዕጡቓት ንጥዋረግ ብምስዓር ንሰሜናዊ ማሊ ተቋጻጺሮም ነይሮም። ኣብ ደቡብ ክፋል ማሊ ሰራዊት ናይታ ሃገር ምስ ሩሳዊ ጉጅለ ዋግነር ተላፊኑ ዘካይዶ ዘሎ መጥቃዕቲ ፍረ ከምጽእ ኣይከኣለን። ካብ ሃገራት ናይ ዞባ ኣብ ዝሓሸ ኩነታት እትርከብ ኒጀር ዘየቕስን ምልክታት ዘይርጉእነት ኣለዋ። መንግስቲ እታ ሃገር ንሲቪላውያን ዕጡቓት ኣብ ጸጥታዊ መሓውር ጸንቢርዎም ወይ እውን ብረት ከም ዘይዓጥቁ ገይርዎም። ብተወሳኺ ምጅሃዳውያን ዕጡቓት ንምልዛብ ዘረኣየ ድልውነት ጎነጻ ምህዳእ ዓብ ተራ ተጻዊቱ። ምስ ኩሉ ግን ፕሬዚደንት መሐመድ ቦዝም ኣብ 2021 ካብ ዕልዋ ንስክላ ከምልጥ እንከሎ ብቁጽሪ ብርክት ዝበሉ ወተሃደራውያን መኮንናት ግዳይ ማእሰርቲ ኮይኖም። ጅሃዳውያን ዕጡቓት ብወገኖም ኣብቲ ምስ ቡርኪና ፋሶን በኒንን ዘደዋብ ከባቢታት ጥሒሶም ናብ ርእሰ ከተማ ኒያመ ተጸጊዖም። ናይ ደገ ምትእታው ኣብ ዞባ ሳሕል ብዙሕ እዩ። ኣብ 2013 ፈረንሳ ኣብ ማሊ ዕጡቓት ንምድምሳስ ዝገበረቶ ምትእታው ፍረ ክህብ ዘይምኽኣሉ ብጸቕጥታ ሃገር ዝሓለፈ ዓመት ሰራዊታ ክስሕብ ተገዲዳ። ኣብ ኒጀር ኣብ ዝርከብ ማዓስከራ ግን ክሳብ ሕጂ ሰራዊት ኣሎ። ኣብ ማሊ 10 ዓመት ዝገበረ ናይ ውድብ ሕቡራት ሃገራት ሓይሊ እውን ዝኾነ ኣወንታዊ ተራ ክጻወት ከም ዘይከኣለ ይኽሰስ። ንሃገራት ምዕራብ ኣብዚ ሕጂ እዋን ኣዝዩ ኣሻቓሊ ኮይኑ ዘሎ ጅሃዳዊ ምንቅስቓሳት ናብ ደቡብ ወሽመጥ ጊኒ ከይስፋሕፍሕ ከመይ ጌርካ ትከላኸሎ ዝብል ሕቶ እዩ። ናይ ዓመታት ፍሽለት ምዕራባውያን ኣብቲ ዞባ እምነት ኣብ ልዕሊ ምዕራባውያን ኣጉሊሉን ቁጥዐ ኣንጻር ፈረንሳ ድማ ኣላዓዒሉ። መራሕቲ ሃገራት ናይ ዞባ ኣብዚ ሕጂ እዋን ንጅሃዳውያን ብወተሃደራዊ ሓይሊ ምድምሳሶም ዝብል ቀንዲ መንገዲ ክዕወት ከም ዘይከኣል ተማሂሮም ኣለዉ። ብርግጽ ወተሃደራዊ ሓይሊ ተራ ኣለዎ። ኣብ ሕብረተሰብ ዘለዉ ግጭታት ምህዳእ ምስ መራሕቲ ዕጡቓት ምዝታይን ዝኣመሰሉ ኣማራጺታት ክፍተኑ እዋኖም እዩ። ሃገራት ምዕራብ እውን ጠንቂ ናይ ዝሓለፈ ፍሽለታትን ኣለሌን ንምፍዋሱ ሰርሓሉ እዋን እምበር ሃገራት ሳሕል ናብ ሩስያ ጸግዒ ስለ ዝወሰዳ ዘጓንያሉ እዋን ኣይኮነን። ሻምናይ ሃይቲ
ፖለቲካዊ ምፍንጫላትን ጭፍራ ጉጅለ ዝፈጥርዎ ጎነፅን ድሕሪ ቅትለት ፕሬዚደንት ጆቨኔል ሞኦሴ ኣብ ሓምለ 2021 ነሄይቲ ኣብ ዓዘቕቲ ቅልውላው ሸይምዋ ይርከብ። ህዝባዊ ኣገልግሎት ዓንዩ ለበዳ ኮሌራ ድማ ኣስፋሕፊሑ ነገራት እንዳኸፍኡ ይኸድሉ ኣብ ዘሎ እዋን ህዝቢ ሃገር ቅድሚ ሕጂ ሕማቕ ታሪክ ሰኒዶም ንዝኸዱ ናይ ደጋ ሓይልታት ካብቲ ዘለዎ ሕማቕ ኩነታት ከድሕንዎ ኣብ ትፅቢት ይርከብ። ድሕሪ ሞኦሴ ከም ጊዜያዊ መራሒ ስልጣን ዝጨበጠ ኣርየል ሄንሪ ደገፍ ናይ ዝበዝሐ ሃገራት ምዕራብ እኳ እንተለዎ ካብ ሄይታውያን ግን ከቢድ ተቃውሞ ይገጥመሎ። ናብ ስልጣን ካብ ዝመጽእ ኣትሒዙ ብሞንታና ዝፍለጥ ናይ ተቃውምቲ ፖለቲከኛታትን ሲቪካዊ ማሕበራትን ልፍንቲ ነቲ ፕሬዚደንት ዝቃወምዎ ዘለዉ እዮም። ሄንሪ ነታ ሃገር ናብ ሓፈሻዊ ምርጫ ንኽመርሓ እዩ ነይሩ እቲ ትፅቢት። እንተኾነ ግን ብሰንኪ ጸጥታዊ ዘይርግኦነት ንምርጫ ከሰናኽሎ እንከሎ ሄንሪ ብወገኑ ንኮሚሽን ምርጫ በቲንዎ። ዝተፈላለዩ ናይ ገበን ጭፍራታት ንልዕሊ ፍርቂ ናይታ ሃገር ተቋጻጺሮም ኣለዉ። ህዝቢ ንምፍራሕን ንመውፃዕን ከም ጽርግያታት ብምዕጻው ዓመፅ ዝኣመሰሉ ናይ ሽበራ መንገድታት ብምጥቃም ንርእሰ ከተማ ፖርት ኦ ፕሪንስ ናብ ሲኦል ቀይሮማ ይርከቡ። እቲ ዝዓበየ ገበናዊ ጉጅለ ብጂ9 ዝፍለጥ ብጂሚ ችሬዘር ዝፍለጥ ጸይቂ ዕሉል ዝምራሕ እዩ። ጉጅለታት ገበን ሄይቲ ንዓመታት ምስ ፖለቲካውያን ሓይልታት ሃገር ዝምድና ብምፍጣር ክሰሩ ዝኽኣሉ እዮም። ድሕሪ ሞት ሞኦሴ ግን ሓይሎምን ጽልዎምን ዕጽፊ ዛይዱ። ኣብ ዝሓለፈ 6 ኣዋርሕ ነገራት ኩነታት ናይታ ሃገር ካብ ዝኸፈ ናብ ዝበኣሰ ደይቡ። ኣብ ሓምለ ገበናዊ ጉጅለ ጂ9 ኣብ ከባቢ ርእሰ ከተማታ ሃገር ምስ ካልእ ገበናዊ ጉጅለ ኣብ ዲቕ ዝበለ ኩናት ኣትዩ። ከም ውፅኢቱ ኣብ ሰሙን ዘይመልእ እዋን ኣስታት 200 ሰላማውያን ሰባት ተቐቲሎም። ድሕሪ 2 ወርሒ ፕሬዚደንት ሄንሪ መንግስቲ ኣብ ነዳዲ ዝገብሮ ዝነበረ ድጎማ ደው ኣቢልዎ። ኣንጻር ክብሪ ዋጋ ነዳዲ ዝተላዓለ ተቃውሞታት ጂ9 ዝርከቦም ገበናውያን ጉጅለታት ክጽንበርዎ ግዜ ኣይወሰደን። ጂ9 ኣብታ ሃገር ዝዓበየ መኽዘን ነዳዲ ብምቁፅጻር እታ ሃገር ኣብ ዓሚቕ ቅልውላው ኣምሪሓ። ብሰንኪ ሕፅረት ነዳዲ ብቐንዱ ንቐረብ ስተማይታ ሃገር ክቋረጽ ተገዲዱ። ጉጅለ ጂ9 ነቲ መኸዘኒ ነዳዲ ፕሬዚደንት ሄንሪ ካብ ስልጣኑ ምዝእለ ጥራይ ንመንግስቲ ከረክቦ ምዃኑ የፈራርሕ እኳ እንተነበረ ኣብ መወዳእታኡ ግን ፖሊስ ተቋጻጺርዎ። ድምሪ ውፅኢት ናይዚ ኣብታ ሃገር ዘሎ ውድቀት ሰብኣዊ ቅልውላው ኣስዒቡሎ። ፍርቂ ካብ ህዝብታ ሃገር ማለት 4.7 ሚልዮን ህዝቢ ሓደጋ ጥሜት ከንጸላልዎ እንከሎ 20,000 ካብዚኦም ድማ ኣብ ገማግም ዓጸዎ ይርከቡ። ሰራሕተኛታት ህይወት ምድሓን ክበጽሕዎ ዘይከኣሉ መደበራት ጥዕና ምስ ሕፅረት ማይ ተደሪብዎ ለበዳ ኮሌራ ዳግም ኣብታ ሃገር ክርአ ጀሚሩሎ። ኣብ ዝቐረባ እዋን ዝወፀ ጸብጻብ ውድብ ጥዕና ዓለም ከም ዘነጽሮ ኣብ መንጎ ጥቅምትን ታሕሳስን 13,000 ሰባት ብኮሌራ ከም ዝተለኽፉን ካብኣቶም 283 ከም ዝሞቱን ኣፍሊጡ። እቲ ቁፅሪ ግን ክዛይድ ከም ዝኽእል ምስ ሃገር ቅርበት ዘለዎም ወገናት ይሕብሩ። በዞም ቡድሆታት ዝተሸቐለ ፕሬዚደንት ሄንሪ ኣብ ጥቅምቲ ናይ ወፃኢ ሓይልታት ደገፎም ክህብዎ ጸዊዑ። ኣብ heይቲ ዝኣቱ ናይ ወፃኢ ሓይሊ ኣንጻርቶም ኣብ ብዙሕ ህዝቢ ዝነብረሉ ሻውላት ዘለዉ ዕጡቓት ጉጅለታት ናይ ምውጋዕ ሓላፍነት ምስ ዝወስድ ሳዕቤኑ ቀሊል ኣይክኸውን እዩ። ብዘይካዚ ዝኾነ ናይ ወፃኢ ምትእታው እቲ ፕሬዚደንት ስልጣኑ ንምድልዳል ከይጥቀመሉ ዝሰግአ ሞንታና ዝተባሃለ ጉጅለ ስጋኣቱ ብምግላጽ ተቃዊምዎ። ብዙሓት ሄይታውያን ቅድሚ ሕጂ ኣብታ ሃገር ጸሊም በሰላ ዝገደፈ ምትእታው ናይ ባዕዳ ሓይልታት ብምዝካር ስጋኣቶም ካብ ምግላጽ ኣይተቆጠቡን። ብኣንጻሩ እውን ኣብ ትሕቲ ገበናውያን ጉጅለታት ሰፍ ዘይብል በደላት ዝወርዶም ዘለዎ ደቂ ሄይቲ ንምትእታው ናይ ደጋ ሓይልታት ሓንጎፋ ኢሎም ተቐቢሎም። ኣሜሪካን ካናዳን ምስ ዕጡቓት ጉጅለታት ርክባለዎም ንዝበልኦም ፖለቲከኛታት ናይታ ሃገር ኣጊደን። እዚ ድማ ንመጻኢ ፖለቲከኛታት ሃገር ምስ ገበናውያን ጉጅለታት ርክብ ቅድሚ ምግባሮም 2 ግዜ ንኽሓስቡ ዝገብር እዩ። ነቲ ሰራዊት ናብ heይቲ ምስዳ ዝብል ሓሳብ ግን ውሑዳት ሃገራት ጥራይን ደገፈን ሂቦንኦ። ነዚ ሓሳብ ክውን ንክኸውን ፕሬዚደንት ሄንሪን ተቃውምቱን ኣብቲ ሓሳብ ምዝሰማምዑን ንመሰጋግር ዝኸውን መርሓ ጎደና ምዝነድፉን ምትእታው ሓይልታት ወፃኢ እቲ ዝበለጸ ተስፋ ናይ ህዝቢ heይቲ እዩ። ብተወሳኺ ምምጻእ ናይ ደጋ ሓይልታት ዕጡቓት ጉጅለታት ንቐንዲ ጽርግያታት ብምዕጻው ብጎረሮኣ ተሓኒቓ ዘላ ርእሰ ከተማ ፖርት ኦ ፕሪንስ መስተርሆት ዝፈጥር ክኸውን እዩ። ታሽዓይ ፓኪስታን ብፖለቲካዊ ምምቅቃላት ትሕመስ ዘላ ፓኪስታን ሎሚ ዓመት ተካይዶ ፕሬዚደንታዊ ምርጫ ኣዝዩ ኣሸቓሊ ኮይኑ ይርከብ። ዝሓለፈ ዓመት ቀዳማይ ሚኒስተር ኢምራን ካሃን ካብ ፖለቲካ ፓኪስታን ዓብ ጽልዋ ዘለዎ ወታደራዊ ክንፊ ብምርጻሙ ካብ ስልጣን ከም ሰኣለ ይዝከር። ካሃን ኣንጻር ኣሜሪካ ዘስምዖ ዝነበረ መደራታትን ድኹም ምሕደራን ንላዕለዋይ ጽፍሒ ወታደራዊ መሳልል ብእሙናት ኣገልገልቱ ክብሕቶ ምድላዩን ካብቲ ንውድቀቱ ዘቀለጠፈ እዩ። ብናይ ዘይምትእማን ድምፂ ካብ ስልጣኑ ዝተኣልየ ካሃን ውድቀቱ ብኣሜሪካ ዝተሃንደሰ ውዲት ምዃኑ ብተደጋጋሚ ክገልጽ ጸኒሑ። ሓለቓ ሰራዊት ፓኪስታን ጀነራል ካማር ዴቪድ ብጃዋ ነቲ ናይ ውዲት ክሲ ናይቲ ቀዳማይ ሚኒስተር ብምንጻግ
ካብ ስልጣን ቅድሚ ምእላዩ እቲ ቀዳማይ ሚኒስተር ንምስድዑ ንዘይተወሰነ እዋን ከም ሓለቃ ሰራዊት ከቕጽል መብጽዓ ከም ዝኣተወሉን ንሱ ግን ከም ዝነጸጉ ሓቢሩ። ኣብ ሚያዝያ ስልጣኑ ዝለቐቐ ኢምራን ካሃን ብሻህባዛድ ሸሪፍ ዝመርሖ ልፍንታዊ መንግስቲ ተተኪዩ። ብድሕሪ እዚ ካሃን ንሱ ዝመርሖ ሰልፊ ታሕሪክ ኢንሳፍን ካብ ፓርላማት ሃገር ብምውፃእ ኣብ ጎደናታት ሃገር ሰፊሕ ተቃውሞታት ኣካይዶም። ካሃን ዘቕርቦ ምርጫ ክካየድ ዝብል ጠለብ ብሸሪፍ ዝምራሕ ሓድሽ መንግስቲ ድሕሪ ምንጻጉ ፓኪስታን ብማዕበል ሰልፊ ተቃውሞታት ደገፍቲ ካሃን ተሓሚሳ። እቶም ደገፍቲ ንሓለቃ ሰራዊት ሃገር ካብ ምዝላፉ ዓዲ ኣይወዕሉን። ኣንጻር ምዕራባውያን ዝግበር ጎስጓስን ሰንከልከል ዝብል ዘሎ ቁጠባት ሃገርን ነቲ ናይ ተቃውሞ ሰልፍታት ነዳዲ ኮይንዎ እዩ። ኣብ 3 ሕዳር ንሰሙን ኣብ መላእ ፓኪስታን ናይ ተቃውሞ ሰልፍታት ይካይደሉ ዝነበረ እዋን ኢምራን ካሃን ኣብ ልዕሊኡ ብዝተኻየደ ፈተና ቅትለት ቆሲሉ። ኣብ ቦታ ፍጻመ ዝተታሕዘ ገበነኛ ምስ ዝኾነ ምታሓዝ ከም ዘይብሉን ንውልቁ ነቲ ገበን ከም ዝፈጸሞን ገሊጹ። ካሃን ግን ብድሕሪ እቲ ፍጻመ ቀዳማይ ሚኒስተር ሸሪፍ ኣባል ካቢነን ላዕለዋይ ናይ ስለያ በዓል ስልጣን ከም ዘለዉ ይኸስስ። ኣብ ላዕሊ ዝተጠቕሰ ፖለቲካዊ ቁልውላው ኣቦትኡ እንከሎ እታ ሃገር ኣብ ጥቅምቲ ምርጫ ከተካይደ ቀንዲ ተወዳደርቲ ዝኾኑ ወገናት ንሓድሕዶም ካብ ምውንጃል ኣያቋረጹን። ካሃን ላዕለዎት ሓለፍቲ ናይ ኮሚሽን ምርጫ ናይቲ ሃገር ምስ ሸሪፍ ወጊኖም ከም ዘለዉ ብምኽሳስ ሰልፉ ምዝሰዓር ንውፅኢት ምርጫ ከም ዘይቅበሎ ካብ ሕጂ የፍልጥ ኣሎ። ብመሰረት ሓድሽ ሕግታት ጀነራላት ኢዶም ኣብ ፖለቲካ ናይቲ ሃገር ካብ ምእታው ክቁጠቡ ኣለዎም። እንተኾነ እዚ ኸይድ ዘሎ ወጥሪ ብቐጥታ ወይ እውን ብተዘዋዋሪ ኢዶም ንኸእትዉ ዝዕድም እዩ። ዝሓለፈ ዓመት ዝዘነበ ዝናብ ዘሰዓቦ ውሕጅ ንሓደ ስልሲት ናይቲ ሃገር ኣብ ትሕቲ ማይ ከም ዘእተወ ይፍለጥ። ካብቲ 20.6 ሚልዮን ዝኸውን ህዝቢ ፓኪስታን ሓደ ካብ 7 ካብ መንበሪ ቤቱ ድሕሪ ምዝባሉ ተጸባይ ሰብኣዊ ረድኤት ኮይኑ እዩ ዘሎ። ብመሰረት ጸብጻባት እቲ ዝወረደ ዕንወት ብገምጋም 32.1 ቢልዮን ይግመት። ነቲ ዕንወት ንምፍዋስ ድማ 16.3 ቢልዮን ሓገዝ የድሊ። ቀንዲ ግዳያት ናይ ዕንወት ዝኾኑ ትሕቲ ዕድመን ቆልዑትን ደቂ ኣንስትዮን ናይ ትምህርትን ጥዕናን ዕድላትን መዲሱ ጸልሚት ይርከብ። 10 ናይ መወዳእታን ታይዋን ኣብ ርሑቕ ምብራቕ ኤስያ ዓብላሊት ክትኮን እትደሊ ኣሜሪካ ምሳድ ንታይዋን ናብኣ ክትጽምብራ ትሕልን ቻይና ዘሎ ወጥሪ ዝሓለፈ ዓመት ኣብ ዝለዓለ ጥርዚ በፂሑ። ሕብረት ታይዋን ነዊሕ እዋን ኣብ ፖሊሲ ቻይና ቀዳማይ ኣጀንዳ ኮይኑ ዝጸንሐ እዩ። እቲ መስርሕ ብሰላማዊ መንገዲ ክፍጸም ድሌታ እኳ እንተኾነ ንሱ ምስ ዘይሰምር ግን ወታደራዊ ሓይሊ ከም ዝበለጸ ኣማራጺ ትርእዮ። ብመሰረት ገምጋም ዋሽንተን ሺጂፒንግ ኣብ 2027 ወታደራዊ ዓም ቻይና ነታ ደሴት ዝልሕቀሉ ዓቕሚ ክድልብ ኣለዎ። ኣሜሪካ ብወገና ንፖሊሲ ሓንቲ ቻይና ብምድጋፍ ጉዳይ ታይዋን ብሰላማዊ መንገዲ ዝፍታሐሉ መንገዲ ከም እትድግፍ ኣፍሊጣ። ኣፈኛ ወከልቲ ህዝቢ ኣሜሪካ ዝነበረት ናንሲ ፔሎሲ ኣብ ደሴት ታይዋን ዑደት ድሕሪ ምፍጻማ ኣብ መንጎዘን ክልተ ዓርሞሸሽ ሃገራት ናይ ዘመንና ዝነበረ ወጥሪ ሰማይ በፂሑ። ሽሕኳ ናንሲ ፔሎሲ ከም ወኪል ባይቶ ንፕሬዚደንት ባይደን ተሓታትነት እንተዘይብላ ቻይና ንዑደታ ብሰቕቲ ሓለፈቶን። ነቲ ዑደት ከም ደገፍ ንታይዋንን ተኣማንነት ኣሜሪካ ንፖሊሲ ሓንቲ ቻይና ከም ዝጻረብ ብምሕሳብ ኣብ ከባቢ ደሴት ታይዋን ወታደራውን ነፈርቲ ዝስከማ መራኽብ ኩናት ከተዕስክር እንከላ ሰፊሕ ወታደራዊ ልምምዳት እውን ኣካይዳ። ኣብ ዞባ ኤስያ ፓሲፊክ እናዓበየ ዝኸይድ ዘሎ ጽልዋን ወታደራዊ ዓቕምን ቻይና ንፖሊሲ ኣሜሪካ ኣብቲ ዞባ ዝጸልዎ ዘሎ እዩ። ፕሬዚደንት ባይደን ኣባላት ኮንግረስ ኣሜሪካ ቻይና ኣብ ልዕሊ ታይዋን ወታደራዊ ሓይሊ ተጠቂማ ንታይዋን ንኸይተጥቃዓ ዘኽእላ ዓማ ከም ዝተዳኸመ ብምእማን ደጊሞም ንኻህንጽዎ ይስዕጡ ኣለዉ። ነዚ ንምግባር ናይ ኣሜሪካ ክልተ ኣማራጺታት ኣለዋ። ቀዳማይ ቻይና ንታይዋን ምስ እትወራ ክስዕባ ዝኽእል ክሳራታት ከም ዘሎ ምንጋር፣ ካልኣይ ድማ ቻይና ዝኾነ መጥቃዕቲ ምስ ዘይትፈጽም ታይዋን ካብታ ሃገር ክትንጸል ደገፋ ከም ዘይትህብ ምርኣይ እዩ። ኣብ ቀረባ እዋን ቻይና ክትወርር መደብ ከም ዘይብላ ይንገር። ንምክልኻል ታይዋን ምጥቃዕ ቀሊል እኳ እንተኾነ ሃገራት ምዕራብ ንዩክሬን ዝህቦ ዘለዋ ደገፍን እቲ ኩናት ዘስዕቦ ዘሎ ቁጠባዊ ዕንወትን ኣብ ግምት ብምእታው ቻይና ከም ኣማራጺ ከም ዘይትርእዮ ይግመት። ኣሜሪካ ንታይዋን ወታደራዊ ሓገዝ ብምግባር ካብ ስጋት መጥቃዕቲ ቻይና ከተውፅኣ ትኽእል እያ። እዚ ግን ቻይና ናብ ምንጻል እታ ደሴት ከም ዘምርሕ እንተኣሚና ወታደራዊ መጥቃዕቲ ካብ ምፍጻም ዝዓግታ ኣይክህሉን እዩ። ባይደን ብዛዕባ ዘለዎ ኣማራጺታትን ዝህልዎም ኣሉታዊ ጎንታትን ጽቡቕ ኣፍልጦ ኣለዎ። ምስ ፕሬዚደንት ሺ ኣብ ኣኼባ ጉጅለ ኤርትራ ኣብ ስራ ክብሉ ኣሜሪካ ፖሊሲኣ ከም ዘይቀየረት ኣረጋጊጹሉ እዩ። ፕሬዚደንት ሺ ብወገኑ ሃገሩ ጉዳይ ታይዋን ብሰላማዊ መንገዲ ክፍታሕ ከም እትደፍዓሉ ኣስሚሩሉ። እዚ ከምዚ ኢሉ እንከሎ ንናንሲ ፔሎሲ ተኪኡ ዝመጸ ኬቪን ማካርቲ ናብ ታይዋን ክበጽሕ ምዃኑ ሓቢሩ ኣሎ። ነዚ ድማ ቻይና እንታይ ዓይነት ግብረ መልሲ ክትበልያ ክሳብ ሕጂ ኣሻቓሊ ኮይኑ ይርከብ። ቻይና ብቁጠባን ፖለቲካን ተዳኺማ ኢላ ኣሚና ኣሜሪካ ንታይዋን ንምሕጋዝ እንተነቒላ ግን
እዘን ክልተ ዓርሞሸሽ ናይ ዓለምና ናብ ወታደራዊ ረስሚ ከምርሓ ዘለወን ተኽእሎ ልዑል እዩ። ብነያር ሃኒባል ዝተዳለወ 10 ኣብ 2023 ግጭት ከጋጥመሎም ዝኽእል ቦታታት ዓለምና ዝብል መደብ ኣብዚ ፈጺሙሎ።